ንዓየ ምሰሊ ብልብል ሓድሽ ክሊፕ ሒዝልና መፅና ብቻ ግን ኣብዚ ክሊፕ እዚ ብጣዕሚ ግራ ላእተኒ ማለት እዩ። እቲ ቆልዓ እቲ ኣርቲስት ክወፅ ተሎ ክልተ ቦዲጋርድ ነይሮሞ። መንግስቲ ድዩ ሃፍታም ድዩ ወይ ናብኡ ድዮም ወዲዎ ሙሉ ብቻ ግራ ኢለ እቲ። ምክንያቱ ቦዲጋርድ ከይትብሎም ቦዲጋርድ ደው ኢሉ ኣይፅውዐይ ዋይ ዋይ ከምኡ ከዚ ሓደሓደ ኹም ይሕነቅካ ትብሉ ንሰባት እኒኹም ከምኡ ነቃ ፍሉጥ ከዚ ለ ናይ ኤርትራ ሪኣክት ምግባር ደርፈይ ኣይቋርፅን። ሰላም ሰላም፣ ውድ ናይ ዩቱብ ተከታተልትና ሪኣክሽንና ተጀሚሩ። ሃመይ እኒኹም ሃመይ ተሃሊኹም ጨለ እሱ እዩ ልድለ ኧረ ግጥሚ ወርቀታ ቀልጥፍ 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 ወርቀታ ኣታ ነዲ ቀልጥፊ። እሺ እንትን ግጥም ኮየ ባይ ዘወይ እንትን ግጥም ብጣዕሚ ኢሉ ሙክር ግጠመልና ግን ከይትብልኒ ጋይስ ንኾነ ወፍ ከብለን እንተሎ ከምዚና ከዚ ድንገት ረኹምኒ በቃ ፍፍፍፍፍፍ የለብል ክገጥመልኩም ድማ። እሺ ናብ ሪኣክሽን ኣስነታ ዮናታን ማት ሱላ ሓድሽ ክሊፕ ለቂቁ እኒኦ። ብጣዕሚ ፅድት ዝበለ ክሊፕ እዩ። ንዓየ ምሰሊ ብልብል ሓድሽ ክሊፕ ሒዘልና መፅ እኒኦ። ብጣዕሚ ገራሚ ክሊፕ እዩ። ኣይ ሆፕ ና ኤርትራውያን ባይ ዘወይ ኣነ ሓደሓደ ሰባት እኒኦኹም ብጣዕሚ ተጋንዎም በይ ብጣዕሚ ይልፎት እዮም ይሙቸይን እዮም። ከዚ ለ ናይ ኤርትራ ሪኣክት ምግባር ደርፈይ ኣይቋርፅን ሽከዓ ከዚ ምሳይ ዝፀናሕኹም ድጋፍ ላሃብኹም ንሰባት ብጣዕሚ የመስግነኩም። ብኡ ኣንጻር እውን ብዙሕ ነከስተኻኽሉና ብዙሕ ርእቶ ላሃብኹም ንሰባት የመስግነኩም። ከምኡ ለለ ብጣዕሚ ዝፀረፉም ንሰባት የመስግነኩም። ፀጥለልኩም ሰባት ለ የመስግነኩም። እሺ ናብ ሪኣክሽን ናስትነተ ብጣዕሚ ፅድት ዝበለ ክሊፕ እዩ።
አራይ ሞቼ ያ ዋው በጣም ጽድት ለለ ክሊፒ በርግጥ ግን አውዚ ክሊፕ እዚታት አደ አደ ነገራት ክስተካከልለውም ነገር ክነስተካከልና ብቻ ግን አውዚ ክሊፕ እዚ በጣም ግራላቴን ማለት እዩ እትቆላ እት አርቲስት ኮትሰሎ ኸልተ ቦዲጋርድ ነይሮም መንግስት ድዩ ሃፍታም ድዩ ወይ አና ቦዲዮ ሞዲዮ ሙሉ ወይ ቦዲዩ ወይ አብሐጎ ካሜራማን ወይ አብሐጎ ድዩ ሎ ብቻ ግራይለቲ ምክንያቱ ቦዲጋርድ ከይትሎም ቦዲጋርድ ደውሉ ኣይፅወይ ኣጋመጠርሻ ተሪኹሞ ደውሉ ንዓበይ ነኻ ይብለካይ መንግስቲ ከይትለለለ ኣህመይ ጌርካ እና እዚ ግራ ኢለ እቲ ኣረኖ ማለት ቦዲጋርድ ኮ ንዓኻ ኢል ሰምዐካ ክድተልካ ኢልኸድ ምፃእተልካ ዮ ይመፅእ እምበይ ደውሉ ከማን ከማን ኣይብሉ ዋዋይ ኮመን ኸዚ ሓደ ሓደ ይኹም ይሕነቕካ ትብሉኒ ሰባት እኒኢኹም ኮመን ደቃ ፍሉጥ ሓደ ሓደ ሰባት ዘለለ ይምሓርኻ ትብሉኒ ሰባት እኒኢኹም ንምሓርኻ ደልኹምኒ ይምሓርኹም ንዓኹምለ ይሕነቕካ ደልኹምኒ ፀላኢኹም ይተሓነቕ ፀላኢኹም ለላ ኮመን ኣነ ኢልኾን ብቻ ኣብዚ ክሊፕ ብጣዕሚ ተቦቸየኒለ ማለት እዩ ናዛ ቆልዓ ኣገመ ጠርሻ ዝተቐረፀ ሹት ተምሃሮም ዝኾኑ በቃ ርኢኻ ትፈልጦ ቅልል ለለ እዩ እቲ ሓደ ብትሸርቱ ደው ኢሉላ ጨጉሪ ስታይል ኣለዋዕሊ ብጣዕሚ ዝንጥለለ ና ቆልዑ ስታይል እዩ ማለት ና ቆልዑ ክልኩም ተለኹም ና ዝጉችኩሽ ቢልካ ምናምን ካልኣ ኢለ ተረድአኒ ነገር ለለ ኣብዚ ክሊፕ እዚ ተኸይድና ማለት እዩ ግደፍዮ ንዶ ድህንን ግደፍዮ ንዶ ስክፍ እዩ ግን ኣክቴር ሃም ስክፋት ሃም ድንን ካ ቢያንስ ክትኣት ተላ ናብዚ ክለብ ንኾነ ሰላም እሱ ክብክብል ተሎ እሳ ድንን ትብል ነይርዋ ካብ ግደፊዮ ስክፋት ክላ ነይሩ እንበ ኣብዚ ናብ ጭፈራ እዩ ኣይ ቲንክ ተሪኹሞ ንጭፈራ እዩ ንዓደማ ነይሩ እና ኣብዚ ክሊፓት እዚ ንእሸይ ሰተታት ነይሩ ወይ ግን በቃ ፅድት ዘለ ክሊፕ እዩ ይሞቼኹም ይሞቼኻ ከዚ ለ ንድሕሊ ረኹሞ እዚ ክሊፕ እዚ ኣብ ዲስክሪፕሽን ኦሪጂናል ክቐምጠልኹም እዮ ኣትኹም ምርኣይ ትኽእሉ ኢኹም ኩሉ ግዜ በበ ሓደ መዓልቲ ሓዱሽ ሪኣክሽን ናዋኹም ነብፅሕ ኢና ሳብስክራይብ ላይክ ሼር ኮሜንት ብምግባር ምሳና ቤተሰብ ኹኑ ይሞቼኹም ድሕር ድሕር ትብሊ ሓላለ ኣትፅላልበ ኣይፈረ እምበባ እምበባ ግደፍዮ ግንን ግደፍዮ ስክር ንዕባየ
መድል